ናይ ዕድል ነገር ኮይኑ ካብ ሃብታማትን ፍርሃት ፈጣሪ ዘለዎም ስድራይ ተወሊዱ። ኮይኑ እውን ውልድ ክብል ኣትሒዙ መንፈሳዊ ነገር ካብ ህይወቱ ተፈልይዎ ኣይፈልጥን። ስድርኡ ብዝተኻእሎ መጠን ፈጣሪ ከም ዘሎን ብሕግታቱ ተማእዚዙ ንኽኸይድ ዓብዪ ኣበርክቶ ገይሮም እዮም። ንሱ ደሓን ይእተው ካብ ትሕትና ኣትሒዝካ ኩሉ ስለ ዝተላበሶ ኣየግድኦምን። ዝተጸገመ ሰብ ክርኢ ከሎ ስለ ዘይክእሎ ኣብ ጅብኡ ዘሎ ጓሕጒሕ ክሕብ ኣይቅደምን እዩ። ብሕጽር ዝበለ ዝጠመየ የብልዕ፣ ዝዓረቐ ይኽድን፣ ዝጠመየ የስቲ፣ ሓገዝ ደልዩ ኢዱ ዘርግሓሉ ክዳኑ ከይተረፈ እንዳውፀአ ይልግስ። እዚ ባህርያቱ ብፈለጥቱ ኣይትበል ዝረኣየ ወይ ወርኡ ብዝሰምዐ ሰብ ከም ዝተፈተወን ወትሩ ከም ዝምጎስ ገይርዎ እዩ። ኮይኑ ግና ንሰባት ከሐጉስ ወይ ዓስቢ ደልዩ ዘይኮነ ዝገብሮ፣ እንታይ ደኣ ብላዕሊ ስለ ዝተዓደሎን ጸገም ናይ ሰብ ክርኢ ዓቕሚ ስለ ዝስእን እምበር። እዝን ወዲ ከምዝን ከይኮነን ኣይተርፍን ኣብ ዓይኒ ኣዋልድ ክኣቱ ካልኢት ኣይወስደሉን። የግዳስ ካብ ምስ ጓል የዕልል ዝብልዎ ቤተ ክርስቲያን ኬድካ ተሳለም እንተ ዝብልዎ ኣመና ይሕግሶ። ምስዚ ኩሉ ጽቡቕ ተግባራቱን ጠባዩን ካብቲ ዝገርም እንትርፎ ክሕግዘን እንተዘይኮይኑ ነዋልድ ዝኸውን ቅንጣብ ትበሃል ኣብ መላእ ኣካላቱ ቦታ የብሉን። ከምቲ ዝደልይዎ ኣብ ሰሙን ሸውዓተ መዓልቲ እንተሎ ንሱ ግና ኣብ መዓልቲ ሸውዓተ ኣዋልድ መውፅአ። ዝደልይዎ ሓንቲ ይስእኑ፣ ንዘይደልይዎ ኸኣ በንጻሩ። ዓለም ከምኡ እያ፣ እንተ ተገዲስካላ ገጽ ትኸልኣካ፣ ሸለል እንተ ጋቢዝካያ ኸኣ ትግደሰልካ። ሸይጣን መእተዊ ደልዩ ስለ ዘዕገርግር ዝተፈተኹ ኣምሲሉ ብኣዋልድ ኣጋግዩ ካብቲ መንገዲ ከስሕተኒ ስለ ዝደልየ እምበር፣ ካብ ሰበይ እንታይ ፍሉይ ነገር ሃልዩኒ ማዕረ ክንድዚ ክግደሰለይ ዝብል ኣተሓሳስባ ተሓንጊጡ ስለ ዝጓዓዝ፣ ክሳብ ንልቡ ትመልእ ረኺቡ ዝምርዖ ዝኾነ ርክብ ምስ ዝኾነት ጓል ክገብር ወይ ክምስርት ዘይመረጸ፣ በቲ ሓደ እውን ናይ ኣጋጣሚ ፍቕሪ ኣድሓይሉ ስለ ዘይሓዞ ድንግል ኣብ ፍቕሪ ድንግል ኣኩል እዩ ዘሎ። ስምዕኒ እንዶ መሓዛየ፣ ሓቀይ እቲ ወዲ ኬፍ ኣለዎ? ምስ በለት ሓንቲ ካብተን ክልተ፣ ነየናይ ኢኺ ምስ በለታ፣ ኣቲ እቲ ጻዕዳ ማልያ ገይሩ ዘሎ ምስ በለት፣ መሓዛይ ዘይጥመት ሰብ ኢኺ ጠሚትኪ ኣይትፈልጥዮን ዲኺ ምስ በለታ፣ እወ ኣይፈልጦን እየ። በሊ ዕድል ገይርኪ ኣለኺ፣ እንቋዕ ከማን ኣይፈለጥክዮ። ኣቲ ንኽንደይ ኣዋልድ ድዩ ኣንቢዑ ምስ በለታ፣ ኢሂ መሓዛይ ርጉም ኮይኑ ድዩ ምስ በለት፣ እንታይ ክረግም ደኣ? እተን ኣዋልድ ክፈትኦ ግዜ ኣይወስደልን ኮይኑ ግና እንተስ መፍተዊቱ ሸይጥዋ እንተስ ገለ ገጽ ዝበሃል ኣይህበኒ እዩ። ብዝኾነ መሓዛይ ብጌጋ ኣብ ጥቕኡ ክትቀርቢ ኢልኪ ከይትሓስቢ፣ ደሓር ከኣ ምእባድ ከይከፍኣና ምስ በለታ፣ ኣላ መሓዛይ፣ ኣነ ደኣ እሞ ኣነ እንድየ ነዚ ኣይሰሙን ሳልስቲ ኣብዛ ኢደይ ከእትዎ ይኽእል እየ ምስ በለታ፣ ካብ ነዚ ክትኣምኒ መንገብገብ ኣውጺእኺ ክትነፍሪ ይቐልል ምስ በለታ፣ ኢልኪ እሞ ነትሕዝ እንደሞ ምስ በለት፣ መሓዛይ እንታይ ክነትሕዘሉ ፍሉጥ ነገር እንድዩ፣ ጥራሕ ናብቲ ጀሚርክለይ ዝነበርኪ ዕላል ተመለሲ ምስ በለታ፣ በሊ እቲ ሌላ ካብ ሕጂ ክጅምሮ እየ ተዓዘቢ እንዳበለት ብድድ ምስ በለት፣ ኣቲ መሓዛይ ተጸሊልኪ ዲኺ ኣይሰልጠክን ንእበጃኺ እንተበለታ እኳ ዘረባኣ መሓዛኣ እዝኒ ከይሃበት ትኽ ኢላ ናብኡ ብምኻድ፣ ሰላም ዝሓወይ፣ ሰምሃር ይበሃል። እንታይ ደኣ በይንኻ ኣብዚ ካፈ ምስ በለቶ፣ ሰላም ዝሓፍተይ፣ ዓወት ይበሃል። እወ ሓቅኺ፣ ሓንሳብ በይንኻ ኮንካ ምስ ነብስኻ ምዕላል ኣገዳሲ ኢለ ምስ በላ፣ እሞ ምሳኻ ኮፍ ምባል ይፍቀድ ድዩ ምስ በለቶ፣ ጸገም የለን ኮፍ በሊ ምስ በላ፣ መንበር ስሒባ ኮፍ በለት። ኮይኑ ግና ከይተገደሰላ ናብታ ኣብ መንደቕ ተንጠልጢላ ዝነበረት ቴሌቪዥን ከቋምት ምስ ጀመረ፣ እንታይ ደኣ ብሰብ ዘይትግደስ ኮንካ ዲኻ? ምስ በለቶ፣ ይቕሬታ ዝሓፍተይ፣ ብተፈጥሮይ ከምኡ እየ፣ ብካልእ ከይትሓስብዮ ምስ በላ፣ የዒንቱ ናብኣ እንዳለኣኸ ብዝተረጋግዐ መንፈስ፣ ብዝኾነ ቴሌፎን ቁጽሪ እሞ ንወሃብ፣ ካልእ ግዜ ምእንታን ጽቡቕ ጌርና ክነዕልል፣ ሰብ ገዲፈ መጺአ ዘለኹ ምስ በለቶ፣ ሕጂ እውን ይቕሬታ ሂበኪ ኣሓብኺ ትርጉም ዘሎ ኮይኑ ስለ ዘይተሰምዓኒ ኣየድልየንን እዩ ምስ በላ፣ ንሳ ብመልክዓን ቁመናኣን ናይ ጽቡቓት ጽብቕቲ ኢላ ስለ ትተኣማመን፣ ምሽ ባዕላ ተዛሪባቶምን ጠዊቖም ባዕላቶም ስለ ዘላለይዋ፣ ናይ ምንጻግ ተመክሮ መጀመርታኣ ስለ ዝኸውን እንዳተገረመት ሓረቐት። ናይ ልብኻ ዲኻ? ምስ በለቶ፣ እወ፣ ኣይትሓዝለይ ደኣ እምበር፣ ከምሳት ክብል ኣይምሕረለን እንድዩ፣ ኣቀዲሙ እውን ይቕሬታ ይሓትት። ኣብ ገጽኪ ናይ ተጃሃራይ ኣነነት ስምዒት ይንበብ ኣሎ። ትሕት እንተበልካ ኢኻ ልዕል ትብል። ምስ ከምዚኦም ዓይነት ሰባት ከኣ ሌላ መስሪትካ ኣይመስረትካ ትርጉም ኣሎ ኢለ ኣይኣምንን እየ ምስ በላ፣ ኦይ፣ ኣይፈለጥካንን በል። ኣብ እግረይ ተደፊእኻ እንተዘይለሚንካኒ ኣነ ክንደይ ኣወዳት ሓነመነ ለዘይዘይ ከም ዝብለይ ትፈልጥ ዶ? ምስ በለቶ፣ እንቋዕ ፈጠረልኪ ዝሓፍተይ፣ ጽብቕቲ ምዃንኪ ይርእየኪ ኣለኹ። ደጋዊ ጽባቐ ንውሽጣዊ ጽባቐ እንተ ኣብሊልዎ ንግዜ እዩ። ጽባቐኻ ምስ ዕምባባ እንተ ተመሳሰለ ግና ርድኢትኪ ዝያዳ ምሰፍሐ ነይሩ። ብዙሕ እንተ ተዛሪበ ክትኩሪ ስለ ዝኾንኪ ሰብ ኣለኒ ክትብሊ ጸኒሕኪ ምሽ ሓቀይ? እንተ ትኸዲ ምሓሸ ምስ በላ፣ ኦይ፣ ከም ገለ ዘይትርዳእ ጣውላ ኢኻ። ጣውላ ብጣውላኡ ኸኣ ነቓጽ። ክፉእ ጀልፋፍ። ክዳንካ ከማን ዘይመዓራረኻ ኣብ ጥራሕ መዓኮርካ ከምዛ በጣሓት ዘበሃህርካስ በጠጠጥ ክትብለለይ? ኪድ ጓሓፍ፣ ሓሊፈካ። ከምዚ ከማን ብሕጂ 100 ግዜ እንተ ተፍጠር ከማን ኣይትረክብን ኢኻ። ደሓር ከኣ ንላሎ ከኢለካ መስለኒ። እንዳንጸርጸረት ዘለዎ ኣራጊፋ ብድድ ምስ በለት፣ ምእንቲ ርሱን ኣቃል ስለ ዝኾነ ስቕ ኢሉ ካብ ምስማዕ ኣሕሊፉ ዘረባ ኣይወሰኸን። ነዚ ምስ ረኣየቱን እሳት ለቢሳ ጎሪሳ ከምታ ዘንጸርጸረታ ናብ መሓዝኣ ተመልሰት። ኣብ ነፍሲ ወከፍ ካልኢት ሰብ ይውለድ ይመውት። ግዜውን መዓልቲ ብመዓልቲ እንዳተካኽአ ምስ ከደ፣ ኣብ መስርሕ ጉዕዞን ዘይተጸበኻዮ ክስተታት ህይወት ደበኽ ይብሉ። ንዓውን ከምኡ ገጢምዋ። ካብታ ምስኡ ተጻሪፋ ዝተፈላለየትላ መዓልቲ ኣብ ክልተ ሰሙና፣ ማዕጾ ናይቲ ዓቢ ገዛ ካንሸሎ ምስ ኳሕኩሐት፣ ዋርድያ እንተኸፈታ እኳ፣ ኮይኑ ግና ኣብ ውሽጢ ገዛ ምስ ኣተወት፣ ንዝረኣየቶ ነገር ክትኣምን ስለ ዝተጸገመት፣ ብሕፍረት ስንባደ ብዝተሓወሰ ስምዒት ዝኣክል ኣብ ጽፍራ ጥራሕ ዘይኮነትሲ፣ ኣብ ከብዲ ኣዲኣ መሊሳ እንተትኣቱ ክንደይ እኳ ምስ ተሓጎሰት። ኣዲኣ እንዳኣወት ከም ሰራሕተኛ ናይ ገዛ ኮይና ካብ ትሰርሕ ሽዱሽተ ወርሒ ኣቑጺራ እያ። መንፈስ ኮይና ሃንደበት ህልም እንተትብል ኣይምጸልኣትን። ብደዋ ከተንቀጥቅጥ ክትንቀሳቐስ ኣይተራእየትን። መጺኺ ሰምሃር ጓለይ፣ ኣይጠፍኣክን ሓቀይ እዚ ገዛ? ኣይ ግብ ኣብለ እንዴ ብተብተብ ረሲኤ ሒዘ መጺኤ። ንስኺ ኸኣ ዘዝተቐየረ መፍትሕ ክተጥፍእ እኮ ተረባሪብና እንክበል እንዳበለት ኢዳ እኳ ነቲ መፍትሕ ናይ ገዝኦም ከተረክባ ወስ እንተበለት፣ ንሳ ግና እቲ ቀልባ ድሮ ተገጊፉ ስለ ዝነበረ ዝሰምዐት ኣይትመስልን እያ። ሰምሃረይ እንክባ እንዳበለት ግዳ ትንክፍ ምስ ኣበለታ፣ መፍትሕ ሒዛ ከምዛ መልኣከ ሞት ዝረኣየት ልዕሊ ፍጥነት ድምጺ ተወንጪፋ ሓንሳብ ጥራሕ ነቲ ዝስተ ማይ ሒዙ ኣብ ማእከል ሳሎን ደው ኢሉ ንዝነበረ ኣወት ጠሚታ ካብቲ ገዛ መሰስ በለት። ኣብቲ ደገ ምስ ወጸት ግና ነብሳ ክተረጋግእ እንዳፈተነት፣ ኣለልኒ ይኸውን ዶ? እውይ፣ በዓለይ እባ ዘይከውን ለፍሊፈ ጉድ ኣምጽኤ። እዛ ኣደይ ከኣስ ካብዚ ኩሉ ገዛውቲ እንታይ ክትገብር ኣብዚ ትጸንሕ? እውይ፣ ተዋረድ ክብሉኻስ ከምዚ እዩ። ትሕት እንተበልካዮ ጽቡቕ ድዩ ዝበለ መፍትሑ ረኺቡ። ኣታ ዝዕድለይ ክኸፍእ። ወረ እንታይ ኮይነ ዘረጋገጽኩ ዘይብለይ ዝዛረብ ዘለኹ? ንሱስ ወዲ ዋርድያ ናይቲ ገዛ እንተኾነኸ ወይ ዘመድ ገለ ወላ ደዊለ ዘየረጋግጽ?" ናብ ኣዲኣ ምስ ደወለት፣ ዋላ እኳ ካልእ ክትሰምዕ እንተበሃገት፣ ወዲ ገዛ ምዃኑ ምስ ሰምዐት ቴሌፎን ዓጽያ ንከይዝክራ እንዳተተስፈወት ንገዝኣ ደኣ ተመርቀፈት። ዓወት እንተኾነ ንሳ ምዃና ኣይሰሓቶን። ገና ርእይ ምስ ኣበላ ንሱን ብግዲኡ እንተሰመደ እኳ ከድሕላ ስለ ዝደለየ ከምዛ ዘይፈልጣ ስቅ ክብል ዝመረጸ። ኣዲኣ ክሳብ ትመጽእ ብሃንቀውታ ክትጽበ ድሕሪ ምጽናሕ፣ ገና እግራ ከይኣተወ ብሕቶ ከተዋጥራ ጀመረት። "ስምዕኒ ዶ ኣደይ፣ ናይ ብሓቂ እቲ ኣብ ሳሎን ዝነበረ ወዶም እዩ? ኣብኡ ገዝኡ ወዲ እቲ ዋርድያ ገለ ኣይኮነን?" ምስ በለታ፣ "ኣቲ ጓለይ፣ ደሓን ዲኺ? እንታይ ኮንኪ ካብ ኣንቶይ ብዛዕባኡ ትዛረቢ ትፈልጥዮ ዲኺ?" ምስ በለታ፣ "ንስሙ ይጽናሓልኪ ኣደ፣ ሓቀይ በጥራም እዩ፣ ሃብታም እዩ ኢሉ ነፋሕፋሕ ዝብል" ምስ በለታ፣ "በሊ ኩሎም እቶም ገዛ ብሩኻት እንተኾኑ እኳ ኣዝዩ ዝበረኸን ጥዑም ሰብ ንሱ እዩ። በጥራም ደኣ ወሪዶ ካበይ ከምጽኦ? ከማን እዚ ትበልዕዮ ኣራንሺ ድዩ ቱፋሕ ካልእ ንሱ እዩ ተማሊእ እንዳበለ ዝህበና" ምስ በለታ፣ ካብዚ ኒኖ ካልእ ክትሰምዕ ስለ ዘይደለየት፣ "ሃረ በቃ ኣደ" ኢላ ትም በለት። ኮይኑ ግና ምስ ውሽጣስ ዓቢ ዘተ ቀጸለት። "በታ ዝተጻረፍክዋ ሸተት ኢለ ክጠፍእ ኣለኒ እምበር ደጊመስ ገጹ ኣይርእዮን እዩ። እዚ ኩሉ ፈከራስ ንኸንቱ፣ እዚ መስጣቶም ኣወዳት እዩ። መወዳእትኡስ ኣብ ሓያል ሰብ ከውድቐኒ። ሰምሃር፣ ተሰምዒ ኣለኺ ዶ? ዋላ ብጌጋ ክትረኽብዮ ኢልኪ ከይትሓስቢ ሓራይ ዶ?" እንዳበለት ከይተረድኣ ኣኣው ምስ በለት፣ "ኣቲ ቆልዓ፣ ደሓን ዲኺ ደኣ?" ምስ በለታ፣ "ደሓን እየ ኣደ" ኢላ ትም በለት። ዋላ እኳ ከምታ ዝበለታ ገጹ ክርኢ ኣይክእልን እኳ ኣጽቂጣ እንተነበረት፣ ኮይኑ ግና ኣብ ሓደ ከተማ እንዳተቐመጥካ ብገለ ክትራኸብ ግድን ስለ ዝኾነ፣ ኣብ ማእከል ጎደና ፊት ንፊት ምስ ተራኸቡ፣ ልባ ሰማይ በጺሑ ተመልሰ እሞ፣ ከምዛ ዘይትፈልጦ ድንን ኢላ ብስክፍታ ሕፍረትን ሓሊፋቶ ከደት። ዓወት መን ምዃና ኣይሰሓተን፣ ግና ማዕረ ክንደይ ኣብ ስክፍታ ከም ዘላ ብቕጽበት ስለ ዝተገንዘበን፣ ምእንቲ ርእሱን ኣዋልድ ግዲ ስለ ዘይብሉ፣ ኣይ ናይ ሰብ ነገር እንዳበለ መንገዱ ዝቐጸለ። ቁሩብ ንቕድሚት ምስ ሰጎመት ግና፣ ኣብቲ ናይ ሓደ ድኳን መንደቕ ብሕቖኣ ተጸግዐት እሞ፣ "ወረ እንታይ ኮይነ ማዕረ ክንድዚ ዝስንብድ? ኣይደልን ማለት ዲኸ? ዋላስ ከም ሰብ ከይሓሰበ ረጊጹኒ ከይዱ? ተናዒቐ ማለት ድዩ? እሞ ሰምሃር የለኽን፣ ከርክቦ ኣለኒ እዚ እሞ ስቕ ኢልካዮ" እንዳበለት መንገዳ ገዲፋ ንድሕሪት ተመሊሳ ኣርከበቶ እሞ ኣብ ቅድሚኡ ሕልፍ ኢላ መንገዱ ዓጽያ ደው በለት። "ይሂዳ ዝሓፍተይ ንፋለጥ ዲና?" ምስ በላ፣ "ዋእ፣ ናይ ብሓቂ ኣይትፈልጥንን ማለት ድዩ?" ምስ በለቶ፣ "ኦ፣ ሕጂ ዘኪረኪ፣ እታ ከማን ፈኪራትለይ ዝኸደት፣ ከማን ኩሎም ኣወዳት ዝብህግዋ ኣለኺ ዲኺ ደኣ ኣብዚ ዓዲ? ኣነ ደኣ መዓስ እያ ኣብ እግራ ተድፍኣኒ እንዳበልኩ እየ ዝጽበ ዘለኹ። የሕልፍኒ ግዳ ተሓዊኸ ዘለኹ።" ብደዋ ገዲፍዋ ንቕድሚቱ ምስ ሰጎመ፣ ከይተንቀሳቐሰት በታ የእዳዋ ዘጣመረታ ገጻ ንድሕሪት ጠውያ ብሕርቃን ተነፊሓ ክትጥምቶ ጀመረት። ንእሽተይ ምስ ሰጎመ ግዳ ሓንቲ ዓባይ ሰበይቲ ኣስቤዛ ሳንጣ ኣንጠልጢላ ተጸጊማ ምስ ረኣየ፣ ክሕግዘክን ኢሉ ተቐቢሉ እንዳዓለለ ክኸይድ ምስ ተዓዘበት፣ ሓንቲ ደቂቕ ርጉም፣ ሓንቲ ደቂቕ ከኣ ንኣይ ኣብዚ ዘይከውን ተዛሪቡስ ከርእየኒ እንድዩ ዝድቅሰሉ ድዩ መሲልዎ? ኣንጎሎ ተጠውዩ ካብ ዓይና ምስ ተሰወረ፣ ምስ ነብሳ እንዳተዛረበት መንገዳ ናብ መሓዛኣ ቀጸለት። ኣቲ መሓዛይ፣ ሓቅኻ እንዲኺ ደኣ፣ ምስ ዘይከውን ሰብ እንድየ ደኣ ገጢመ ምእጉርታ ንሰላምታ እንዳሰደደት፣ ሰምሃር ተዛረበት። ከመይ ማለትኪ? ምስ በለታ ስለ ዘይተረድኣ፣ ንመጀመርታ ግዜ ዘተሓሳስበኒ ሰብ ተረኺቡ ምስ በለታ፣ መሓዛይ፣ ንዓኺ ማዕረ ክንድዚ ዘዛረበኪ ደኣ መን ኮይኑ? ጥራሕ እቲ ናይ ብኣመይ ወዲ ከይትብለኒ። እወ ንሱ እምበር መን ደኣ? ምስ በለታ፣ ኣላ መሓዛ ሽኮር፣ ንሱ ደኣ ከም ዘይዋጽኣኪ ነጊረኪ እንዴ? ሕጂ እውን ዓሪፍኪ ተቐመጢ፣ ኣዴኺ እውን ብሰላም ስራሓ ትስራሕ፣ ንስኺ ኸኣ ብጽባቐኺ ኣመና ትመክሒ ኮንኪ። ዋእ፣ ዘሎ ጸርፍታት ኣውሪድክሉስ ሕጂ ደሞ ይሓይሽ? ምስ በለታ፣ ደሓን መሓዛይ፣ በታ ዝፈከርክዋ እሞ ስቕ ኣይብሎን እየ፣ ኣብዛ ኢደይ እንተዘይእትዩ ኣያኒ ምስ በለታ፣ ኣቲ በጃኺ ግደፊ፣ መፍቀሪቱ ሺጡ በሊዕዋ እዩ፣ በብሓደ ብሰንኩ ዝነብዓ ኣዋልድ እንዳምጻእኩ ከላልየኪ ዶ? በጃኺ ሰምሃረይ፣ ልብኺ ክትስበር እያ፣ ኩለን ከምዚ ከማኺ እንዳፈከራ እየን ኣትየን ምስ በለታ፣ ደሓን ናተይ ድያ ክትስበር ናቱ ክንርኢ ኢና፣ መስጣና እዘን ኩለን ብኣለይ ከማልሶ እየ፣ ኣጀሚረ ኣብ ሰንፈላል ምስ ገደፍክዎ ሽዑ ጽቡቕ ገይሩ ክርድእ እዩ ምስ በለታ፣ ኦይ ሕራይ ድላይኪ ግበሪ፣ ኣቐዲምና ዘሎ ሶፍትታት ገዚእና ክንዳሎ እንታይ ደኣ እሞ ምስ በለት፣ ደሓን በዚስ ቅሰኒ፣ ኣነ ደይ ክነብዕ ንሱ ግዜ ክምልሶ እዩ በለት ሰምሃር እንዳሓንሐነት። ሰምሃር ህልክ ስለ ዝሓዛ ብቀሊሉ ንዓወት ክተፋርጎ ኣይመረጸትን። ኣብ ነፍሲ ወከፍ ቦታ እንዳጸንሐት እኳ ምልኻፍ እንተብዛሐትሉ፣ ዓወት ግና ይርድኣኺ ካብ ምባል ሓሊፉ ዋላ ሓደ ክብላ ስለ ዘይተሰምዐ፣ እዚ መመሊሱ እንዳሕረቓ ስለ ዝመጸ፣ ከይተረድኣ ክትፈትዎ ስለ ዝጀመረት፣ ለይቲ ምስ መዓልቲ ኣብ ሓንጎላ ልባን ፍሉይ ቦታ ሒዙ ከሸግራ ካብ ዝጅምር ቅንን ኢሉ እዩ። ዓወት ብወገኑ ባህርያቱ ይኹን ጠባዩ ኣይቀየረን። ኣብ ልዕላ ኮነ ኢሉ ዝፈጸሞ በደል ይኹን ካልእ የለን። ሓንቲ ዝገበራ ነገር እንተነይሩ፣ ክሳብ ዘረባኣ ትውድእ ስቕ ኢሉ ሰሚዑ፣ "ሕራይ ሰሚዐልኪ ኣለኹ" ብምባል ምላሽ ከይሃበ መንገዱ ምቕጻል እዩ። ኣብ ስቕታ ዓቢ መልሲ ኣሎ ክበሃል ሓቂ እዩ። ናቱ ስቕታ ግና ኮነ ኢሉ ዘይኮነስ፣ በቃ ስቕ ክብል ስለ ዝመረጸ ጥራሕ እዩ። የግዳስ ነታ ፈካሪት ኣነ በሃሊት ሰምሃር የእዳዋ ጠማዚዙ፣ የእጋራ ኣሳሲሩ፣ ብዛዕባኡ ጥራሕ ክትሓስብ ዓቢ ኣበርክቶ ገይሩ እዩ። መሓዛኣ ንዕባ በጃኺ ከምዛ ዘይበለታ፣ መምስ ሸለል ዝበላ፣ ኩሉ ነገራታ ኣብኣ ከይዳ ተራግፎ። ኮይኑ ግን ንመን እሞ ክትህባ፣ ክሳብ ትረጋጋእ፣ ትሰምዓ ሞራል ትህባ፣ ክትብል ክትብል ባዕላ ኣብ ዝፈሓረቶ፣ ኣብ ክትወጾ ዘይትክእል ጉድጓድ ናይ ፍቕሪ ኣተወት። ሓደ ኣውጺኡ ህይወታ እውን ከቐጽላ ዝኽእል ንሱ ጥራሕ ኮነ። ከም ኣመላ ኣብ መንገዲ ተጸብያ ደው ኣበለቶ እሞ፣ "ስምዓኒ እንዶ ዓወት፣ እንታይ ገይረካ እየ ገጽ ትኸልኣኒ? ቁሩብ ኣየደንግጸካን ድየ? ካልእስ ይትረፍ ሓንቲ መዓልቲ ምሳይ ኮፍ ኢልካ ሻሂ ምስታይ ክትስእን?" ምስ በለቶ፣ "ሰምሃር፣ ኣነ ተጃሃሪትን ብመልክዓ ትምካሕ ሰብ ኣይፈቱን ኢለ ቅድሚ ሕጂ ነጊረኪ እየ። ኣቲ ሓዝለይ ደኣ እምበር ካልእ ዝኾነ ክሕግዘኪ ድሉው እየ። እንተ ሻሂ ንስተ ዶ እንተ ገለ ግና ንኸምኡታት ዝኸውን ግዜ የብለይን። ደሓር ከኣ ተጽግበኒ ቅጫስ ኣብ መቕሎ ከላ እንዳበሉ ድዮም ዝምስሉ? ምሳኺ ምኻድ ክሳራ እምበር መኽሰብ የብሉን። ኣነ ፍርሃት እግዚኣብሔር ዘለኒ ሰብ እየ። መንገደይ እውን ኣብኡ ተመርኪሰ ዝጓዓዝ። ሓንቲ ሕቶ ክሓተኪ እንዶ፣ ኣብ ወርሒ ክንደይ ግዜ ናብ ቤተ ክርስቲያን ትመላለሲ?" ምስ በላ፣ "ብጌጋ ከይደ ኣይፈልጥን" ምስ በለቶ፣ "ርኢኺ፣ መንገድና ናይ ሰማይ ምድርን ፍልልይ ኣለዎም። ኣብ ክዳንኪ ክንደይ ቦጀል ኣሎ?" ምስ ሓተታ፣ ድንን ኢላ ክዳውንታ እንዳተዓዘበት፣ "ኣዲኡ ትቁጸሮ" ምስ በለቶ፣ "ርኣ እስከ እዛ በቲ ስግር ናባና ትመጽእ ዘላ። ጽቡቕ ጌርኪ ካብ ጽፍሪ እግራ ክሳብ ጸጉሪ ርእሳ ተዓዘቢ። ከምዚኣ ክትኮኒ ትኽእሊ ዶ?" ምስ በላ፣ "ተጸሊልካ ዲኻ? ከምዚኣ ደኣ ከመይ ኢለ ክኽእሎ?" ምስ በለቶ፣ "እሞ ሕጂኸ መንገደይ በሪሁልኪ ዶ? ስለዚ ኣብ ፈቐድኦ እንዳረኸኺ ሞኽ ኣይተብልኒ። ኣነ ንስኽን ዝፈልየና ኣብ ኣካይዳና ማለት እዩ ብዙሕ ነገር ኣሎ። ስለዚ መመንገድና እንተገበርና ኣይሓይሽን?" ምስ በላ፣ "ኣታ ንስኻስ ከመይ ዓይነት ወዲ ኢኻ? እንታይ የመላልሰኒ ከም ዘሎ ትፈልጥ ዲኻ?" ምስ በለቶ፣ "እወ ይፈልጥ፣ ተለማሊንካ ኣትኺ ጃህራኺ ክተርእኒ" ምስ በላ፣ "ፈቲካያ እንተበልኩኻ ኸ?" ምስ በለቶ፣ "ኣላ ሰምሃር መሳሓቒት እባ ኢኺ፣ ንስኽስ ንኣይ ክትፈትዊ? በሊ ሰሚዐልኪ ኣለኹ ቻው ግዳ" ምስ በላ፣ "ናይ ብልበይ እኮ" ምስ በለቶ፣ "ኣይትሓዝለይ፣ ኣነ ኸኣ ጽባቐ ልቦና እምበር ጽቡቕ መልክዕ ስለ ዘይስሕበኒ ዕድል ኣይገበርክን። ንኣኺ ዝኾን ቦታ ብሕጂ 100 ግዜ እንተ ዝፍጠር ዝረክብ ኣይመስለንን። ግዳ ካልእ ዝኾነ ክሕግዘኪ ዝኽእል ነገር እንተሎ ከም ሓውኺ ወስ በለኒ፣ ሓራይ ዶ?" ገዲፍዋ ኸደ። ሰምሃር ግና ኣካላ ኣብኡ እንተተረፈ መንፈሳ ምስኡ ዝስጉም ዝነበረ። ሰምሃር ቀሲና ኮፍ ክትብል ኣይከኣለትን። ኣብ ገጽ ዝኸልኣ ቁጽሪ ፍቕራ ክንዲ ሑጻ ባሕሪ በዚሑ ብኣሽሓት ተራቢሑ ሰማይ ጠቀስ ህንጻ ሰሪሑ መእተውን መውጽእን ከልኣ። ኣብ ህይወታ ንመጀመርታ ግዜ ማዕረ ክንድዚ ዝተገደሰትሉ ሰብ ዝፈትወቶ እንተ ነይሩ ዓወት ጥራሕ እዩ። ንሓያል ሓያል ኣለዎ ነገሩ። ክትበልዕ ዓወት፣ ክትሰቲ ዓወት፣ ክትዕንቀፍ ክትድቅስ ኣብ ሕልማ ከይተረፈ እንዳተረኣየ ሞኽ ኣበላ። ብከምዚ ዘላቶ መንገዲ ልቡ ክሰልቦ ዘይሕሰብ ምዃኑ ስለ ዝኣመነት ኣብ ሓደ ዓቢ ውሳነ መወዳእቱ በጽሐት። ኣካይዳ ይኹን ኣከዳድናኣ ቀይራ ከምቲ ንሱ ዝደልዮ ክትከውን ፈተነት። ኮይኑ እውን ሓደ ክልተ ሰለስተ ግዜ ቆራጽ መራጽ ምኽዳን ገዲፋ ሙሉእ ክዳን ስረ ዘይኮነ ክትክደን ርእሳ ክትሽፈን እኳ እንተፈተነት ዓቕላ ስለ ዘጽበበላ ኣውጺኣ ሰው ተብሎ። ኮይኑ ግና ንሱ ስለ ዝረኣያ ፈትያ ከይፈትወት ትኽደኑ። ንሳ ዝለመደት ነቲ ነዊሕን ለሚስ ጸጉራ ናብዚ ናብትን እንዳወዛወዘት ካብቲ ኣራርያ ዝረኸበቶ ገንዘብ ቀዳድ መዳድ ህምብርታ ዘርኢ እንዳተኸድነት ኣብ ጥራሕ መዓኮራ ፋሽናት ጫማታት ካልእ እንዳተኸድነት ኣሎ ዘበለ ጥዑም ጨና ተነስኒሳ ኣብ ፈቐድኡ ጎደና ሸናዕ እንዳበልካ ቀልቢ ኣወዳት ምግፋፍ እዩ። ኮይኑ ግና ፍቕሪ የዕኑ ወይ ከዓ የእሪ ነገሩ። ክንዲ ዝኾነ ከዓ ድሕሪ ተደጋጋሚ ፈሸለ መወዳእቱስ ኣከዳድናኣ ክትቅይር ዝኸኣለት። ኮይኑ ግና ዋላ እኳ በከዳድና ዓወት እንተተገረመን ተሓጎሰን ኣብ ልባ ዘሎ ትዕቢት ስለ ዘይነፈሰ ብዙሕ ነገር ይተርፋ ከም ዘሎን እቲ ጀሚራቶ ዘላ ለውጥታት ዓብዪ ከም ዝኾነን ክትቅጽሎ ከም ዘለዋ ካብ ምንጋር ሓሊፉ ብምሉእ ልቡ ክቕበላ ስለ ዘይመረጸ እቲ ሕርቃና ኣብ ቦትኡ ከሎ ንዘፍቀርካዮ ክትብል ክንደይ መስዋእቲ እንዲ ዝኽፈል ብጌጋ ኣፍ ደገ ቤተ ክርስቲያን ረጊጻ ዘይትፈልጥ ሰብ ከምዛ መስቀል ዝረኣየ ሸይጣን እንዳባሕረረት ድሕር ክንደይ ነግፈረግ ውሽጢ እኳ ክትረግጽ እንተዘይደፈረት ኣብ ኣፍ ደገ ክትመላለስ ጀመረት። እንዳበለት ንኡ ንምሕጓስ ክትብል ሓደ ስጉምቲ ንቕድሚት እንዳበለት ኣብቲ ቀጽሪ ቤተ ክርስቲያን እንዳበለት ንውሽጢ ክቕጽሉን ስብከት ክትሰምዕ ጀመረት። መወዳእትኡ ኣነ ዝበለ ዘማሪት ኮነት። እንዳበለቱን ኣገልጋሊት ቤተ ክርስቲያን ኮነት። ዋላ እኳ መጀመርታ ንኡ ክተሐጉስ ኢላ እንተኸደት ክትመላለስ ምስ ጀመረት ግና ውሽጣዊ ሰላም፣ ዕረፍቲ፣ ቅሳነ፣ ተስፋ፣ ሞራል ስለ ዝረኸበት ምእንቲ ክትብል ዘይኮነስ ምእንቲ ናይ ነፍሳ ረብሓ ክትብል ብፍቃዳ ብፍቶታ ኣብቲ ቅዱስ ስፍራ ኣገልጋሊት ኮይና ተረፈት። ኣዲኣ ኣይትበል መሓዝኣ ፈለጥታ ካብ ምግራም ሓሊፎም ዘረባ ስለ ዝጠፍኦም ዝብልዎ ኣይነበሮን። ይሄ ሕጂ ኸ ንዓይ ዝኾን ቦታ ኣለካ ድዩ ዋላስ ከም ቀደምካ ኣብ ቃልካ ኢኻ ጸኒዕካ ዘለኻ? ምስ በለት ሰምሃር። ኣላ ሰምሃር፣ ኣብ ቃልካ ምጽናዕ ጽቡቕ እኳ እንተኾነ ንጽቡቕ ነገር ግና ቃልካ ምዕጻፍ ነውሪ ኮይኑ ኣይስምዓንን እዩ። ግዲ ሓቂ ንምዝራብ ቅድሚ ፈታዊት ቤተ ክርስቲያን ምዃንኪ ዋላ ቁሩብ ትኹን ክፈትወኪ ጀሚረ እየ። ግና ኣመና ከም ዘፍቀርክኒ ስለ ዝፈለጥኩ ምእንቲ ፍቕሪ ክትብሊ ናብ መንገደይ ከም ትመጺ ስለ ዘይሰሓትኩ ገጽ ክህበኪ ኣይደለኹን። ሎምስ ከምታ ዝምነያ ዝረኸብኩ ይመስለኒ። ኣብ ዓለም ካብቶም ዕድለኛታት ዝበሃሉ ሰባት ከይኮንኩ ኣይክተርፍን እየ። ከምዚ ኢልኪ ትልወጢ ኣይመስለንን ነይሩ። ደጋዊ ጽባቐ ኣብ ቦትኡ ከሎ ብውሽጣዊ ምስናኺ ዕድለኛ እየ ዘብል። ሃብቲ፣ ገንዘብ፣ ህቡብነት ንኣይ ኣይንታይን እዩ። ድሕሪ ደጊም እንታይ ተረፈ ድንግል ፈቃር ልበይ ጥራሕ ዘይኮነ ድንግል ኩለንትናይ ከረክበኪ። ዝተረፈት ህይወተይ ምሳኺ ሰለይ ከብላ እየ። ሓንቲ ቃል ጥራሕ እየ ክኣትወልኪ ዝኽእል። ኣብ ትሕቲ ፈጣሪ ክሳብ ኣብዛ ምድሪ ዘለኹ ዘሎ ጽቡቕ ዓለም ክተስተማቕሪ ቀትሪ ለይቲ ከይበልኩ ምእንቲ ሓጎስኪ ክብጆ እየ። ኣብ ዓለም እቲ ዝበለጸ ነገር ትደልዮ ንምርካብ ዓቕሊ ምግባር እዩ። ኣብ ዓቕሊ ሕማቕ ነገር ብዙሕ ጸገማት ትረክብ ኢኻ። ካብ ጸገም ከኣ ጽቡቕ መወዳእትኡ ክፍጠር ግድን እዩ። ብናተይ መዐቀኒ ንስኺ እውን ከምኡ ኢኺ ነይርኪ። ሕጂ ግና እንተ ዘይተሓዊኸ ንመርዖ እባ ምስ በላ ብዘይ ልባ ካብቲ ኮፍ ዝበለትሉ ተሲኣ ተጠምጠመቶ።